ዋረን ባፈት ሓደ ካብቲኦም ቢልዮነራት ናይ ዓለምና ኮይኑ፣ ብፍላይ ብስቶክ ማርኬት ፍሉጥ ዝኾነ፣ ብዙሓት ሰባት ከዓ ከም መርኣያ ዝርእይዎ። እንታይ ኢሉ ይዛረብ? ንዝበዝሐ ሰብ፣ ብፍላይ መሰረት ኣብ ስቶክ ማርኬት ወላ ሓንቲ ኣፍልጦ ዘይብሎም ወይ ብዙሕ ኣፍልጦ ዘይብሎም I should say፣ ኣብዚ S&P 500 ኢንቨስት ምግባር እቲ ዝበለጸ መገዲ ከም ዝኾነ እዩ ዝዛረብ። እዚ S&P 500 ንብሎ ኣብ ዝኾነ ቦታ ከይድና ንሰምዖ ኢና። ኣብዚ ክላሳት ክንህቦ ከለና ብዙሕ ግዜ ጠቒስና ኣለና። S&P 500 ግን እንታይ እዩ? ብፍላይ ኣብ ናይ ዩሮፕ ዘለኹም፣ ኣብ ካናዳ፣ ኣብ ናይ ኣውስትራልያ ዘለና ብኸመይ ኢንቨስት ክንገብረሉ ንኽእል? ኦፍ ኮርስ ናይ USA ከማን ኣብነታት ክህበኩም እየ፣ ምክንያቱ ኣብ USA ግን ቀሊል እዩ ኣብኡ ኢንቨስት ክትገብር። ስለዚ ብፍላይ ኣብ ናይ ካናዳን ኣብ ናይ ኣውስትራልያን ብዙሕ ሪሰርች ዝገበርኩሉ እዩ፣ እቲ ትኽክለኛ ወይ ከዓ እቲ ቁኑዕ ዝኾነ S&P 500 ንምርካብ ማለት እዩ። ስለዚ ኣብ ናይ ዩሮፕ ዘለና ከዓ ኣብ ናይ CFD ብጌጋ ኢንቨስት ንገብር ነርና ኢና፣ ኣብ ናይ eToro ይኹን ኣብ Trading 212። ስለዚ ኣብዚ ናይ ሎሚ ትምህርትና ጽቡቅ ጌርና ብሕጽር ዝበለ ጽፍፍ ዝበለ ከም ንጀመርቲ ጌርና ጽቡቅ ጌሩ ከም ዝርዳእኩም ጌረ ዲስካስ ክንገብሮ ኢና። ሰናይ ምክትታል። መጀመርያ ግን S&P 500 እንታይ እዩ? S&P 500 ልዕሊ 500 ዓበይቲ ካምፓኒታት ናይ ኣሜሪካ ዝሓቆፈ ኢንደክስ እዩ። እዚ ኢንደክስ እዚ ወይ እዘን ካምፓኒታት ኣብዚ ኢንደክስ ዘለዋ ማለት እዩ፣ ኣብ ኒውዮርክ ስቶክ ኤክስቼንጅ ይኹን እቲ ዝዓበየ ኤክስቼንጅ ናይ ዓለምና፣ ወይ ከዓ ኣብ ናስዳክ ይኹን ኣብ ናይ ቴክኖሎጂ ዘተኮረ ኩለን ዘጠቓለላ ካምፓኒታት ልዕሊ 500 ዝሓዘ ኢንደክስ እዩ። እዚ ኢንደክስ እዚ ብ1957 ዝጀመረ ኮይኑ፣ ዝበዝሐ ማለት ዝበዝሐ ናይ ብማርኬት ካፕ ዌይትድ ዝኾነ እዩ። ዝበዝሐ ሰብ ከዓ እንታይ ኢሉ ይኣምነሉ ማለት ሰብ ጥራይ ዘይኮነ ብሓፈሽኡ እቶም ኢንስቲቱሽንስ፣ ሃገራት፣ መንግስታት ኩለን ማለት እዩ፣ እንታይ ኢለን ይኣምናሉ? እዚ መዐቀኒ ናይ ስቶክ ማርኬት ናይ ኣሜሪካ ከም ዝኾነ እየን ዝሕብራ ማለት እዩ። ብፍላይ በዓል ብሉምበርግ፣ ያሁ ፋይናንስ፣ ኣብ ዝተፈላለየ ናይ ኒውስ ሜድያ ንከታተል እንተኮይና S&P 500 ከምዚ ኮይኑ ቡል ማርኬት ኣሎ፣ ከምዚ ኮይኑ ቤር ማርኬት ኣሎ እንዳበሉ ብብዝሒ ዝዛረቡሉ እዮም። ስለዚ ብፍላይ ኣብ ናይ ውልቃዊ ስቶክ ብዙሕ ሪሰርች ክንገብር ዘሸግርና እንተኮይኑ እዚ S&P 500 ኢንቨስት ምግባር እቲ ዝበለጸ መገዲ ከምቲ ዋረን ባፈት ዝበለና ማለት እዩ። እዚ S&P 500 ከመይ ዝበለ ካምፓኒታት ወይ ካልእ ዓይነት ትካላት ዘጠቓለለ እዩ? ከባቢ 27 ሚእታዊት እዚ S&P 500 ንብሎ ዘለና እተን 10 ዝዓበያ ካምፓኒታት ከም በዓል ኣፕል፣ ማይክሮሶፍት፣ ኣማዞን፣ ኒቪድያ፣ ጉግል፣ ፌስቡክ ጥራይ ዝጠራነፈ እዩ። 27 ሚእታዊት ናይዚ S&P 500 ንብሎ ዘለና እዚአን ካምፓኒታት እዮም። ኣብዚ ስክሪን እንተርኢናዮ ኣፕል ጥራይ 7 ፐርሰንት ሒዛ ኣላ። ማይክሮሶፍት 6 ፐርሰንት ሒዛ ኣላ። ኣብዚ ኣማዞን ኣብ ዘለና ንፀገም ማለት እዩ። ኣማዞን፣ ኒቪድያ፣ ኣልፋቤት፣ ተስላ፣ ኣልፋቤት ጉግል ማለት እዩ። መታ፣ ፌስቡክ ማለት እዩ። እዚ ኣልፋቤት ዘለና። ስለዚ እዘን ካምፓኒታት እዚአን ጥራይ ክንደይ ከባቢ 27 ሚእታዊት ናይዚ ጥቕላል S&P 500 ዝሓዛ እየን። ሶ እንታይ ማለት እዩ? ገንዘብካ ኣብ S&P 500 ኢንቨስት እንተጌርካዮ ኣፕል ዳውን እንተኮይና ወይ ከዓ ዋጋኣ እንተወሪዱ ኦፍ ኮርስ ጽልዋ ክህልዎ እዩ ኣብቲ S&P 500 ማለት እዩ። ምክንያቱ 6 7 ሚእታዊት ካብቲ S&P 500 መን ሒዛቶ ኣላ? ኣፕል ሒዛቶ ስለ ዘላ ማለት እዩ። ሶ ታሕቲ እንተኸይድና ኦፍ ኮርስ ታሕቲ ክሳብ ንኸይድ ግዜ ክወስደና ክእል እዩ። ብሓፈሻ ግን ኣብ መወዳእታ ተሪእና ኣብዚ ዘይንፈልጠን ካምፓኒታት ክህልዋ እየን። መበል 504 ካምፓኒታት እየን ዘለዋ ኣብዚ ሕጂ። ኒውስ ኮርፕ ኣሎ፣ ሜቢ እቶም USA ትቕመጡ ትፈልጥዎ ትኾኑ እዚኦም ኣብ ዘለዋ ካምፓኒታት ማለት እዩ። ስለዚ እዚ ልዕሊ 504 ዝሓዘ ኮይኑ እዚአን መበል 504 ግን ዳርጋ ውሕድ ሚእታዊት እዩ ዘለዎ ማለት እዩ። ብዙሕ ጽልዋ ኣይክገብረሉን እዩ ኣብቲ ስቶክ ማርኬት። ስለዚ እዚ S&P 500 ዝተዛነቐ ልዕሊ 500 ካምፓኒታት ዝሓዘ ኣዝዩ ፍሉጥ ዝኾነ ኢንደክስ እዩ። ኣብዚ እንተሪእና ካብ 1983 ጀሚሩ ማክሲማም ክንደይ ፕሮፊት ረኺቡ ኣሎ ንርኣይ። ኣብዚ 2478 ሚእታዊት ማለት ፐርሰንቴጅ ኣብ ኮይኑ ኣሎ ማለት እዩ። 100 ፐርሰንት ዕፅፊ እዩ። ሕሰብዎ ማዕረ ክንደይ ክኸውን ከም ዝኽእል ማለት እዩ። ኣብ ዝሓለፈ year to date ጥራይ ካብ ዕለት 1 ወርሒ 1 2000 ዘለና ዓመተ ምህረት 2023 ጥራይ ክንደይ ሚእታዊት ወሲኻ ኣላ? 13 ሚእታዊት ወሲኻ ኣላ። 13 ሚእታዊት ሕጂ ወሲኻ ኣላ ማለት 13 ሚእታዊት ውስኽ ማለት ኣይኮነን። ኦፍ ኮርስ ማርኬት ኩሉ ግዜ ኮሬክሽን ክገብር እዩ፣ መኣረምታ ክገብር ይኽእል እዩ ኣብ ጌጋ እንተሃልዩ ወይ ከዓ እቲ PE ሬሾ ናቱ ልዑል እንተኮይኑ ማለት እዩ። ብሓፈሻ ግን እንታይ ዘርእየና፣ ግዜ ምስ ትህቦ እዚ S&P 500 ንብሎ ዘለና ብዙሕ ካምፓኒ ክንደይ ኣጋጢሙ ኣብዚ ነርና ናይ ዳት ኮም ባብል ዝበሃል ክራሽ ዘጋጠመሉ ብብዝሒ ማለት እዩ። ኣብዚ ነርና 2008 እዚ ናይ ሃውሲንግ ክራሽ ኣጋጢሙሉ ዝነበረ፣ ኣብዚ ርእይዎ ናይ 2020 ኣጋጢሙ ዝነበረ ማርኬት ክራሽ፣ እዚ ከዓ ናይ ፓንደሚክ ኣጋጢሙ ዝነበረ ናይ ኮሮና ማለት እዩ። ኣብዚ ስቲል ናይ 2022 ዳውን ኮይኑ ስቲል ንላዕሊ ይኸይድ ኣሎ ማለት እዩ። ስለዚ ግዜ ምስ ትህቦ፣ ብፍላይ ንሎንግ ተርም ምስ ዝኸውን፣ ን5 10 ዓመታት ኢልካ ኢንቨስት ትገብር ምስ ትህሉ እንታይ እዩ ዝበለፀ ውፅኢት ክርከበሉ ይኽእል እዩ። ኣብ ተስላ ኢንቨስት ጌርካ ኦፍ ኮርስ ካብ ዝዓበየ ውፅኢት መረኸብካ ነርካ። ናይ ዝሓለፈ ኩሉ ግዜ ከምኡ ትረክብ ማለት ኣይኮነን። ኣብ ስናፕቻት ተዋፊርካ ተትኸውን ነርካ ገንዘብካ ካብኡ መጠን ገንዘብካ ምጎደለ ነይሩ ማለት እዩ። ኣብዚ S&P 500 ኢንቨስት ምግባር ግን ዓበይቲ ካምፓኒታት ከም በዓል ኣፕል፣ ማይክሮሶፍት ኩለን ኣጠቓሊልካ ስለ ዘለኻ፣ እቲ ሓንቲ ላዕሊ ሓንቲ ታሕቲ ተኾነት ኣቨሬጅ ናትካ ኩሉ ግዜ፣ ሪመምበር፣ ኢኮኖሚ ናይ ኣሜሪካ ኩሉ ግዜ ክውስኽ እዩ ትፅቢት ዝግበረሉ፣ መዓልታዊ ዘይኮነስ ውዒሉ ሓዲሩ ማለት እዩ። ውዒሉ ሓዲሩ ንላዕሊ ክውስኽ ይፅበዮ። ስለዚ እዚ S&P 500 ከዓ ልክዕ ከምኡ ውፅኢት ክርከበሉ ትፅቢት ይግበር፣ ንሎንግ ተርም፣ ንነዊሕ ተርም ማለት እዩ። ስለዚ ዩር ቱ ዴት ንኣብነት ካብ ዝበልኩም 13 ሚእታዊት 6 ወርሒ እሱ እዩ ዝኸውን ዘሎ፣ ሲሚላር ማለት እዩ። ሓደ ወርሒ 3% ወሲኹ ኣሎ። ኢማጂን ኣብ ገንዘብ ካብ ጅባኻ ኣቐሚጥካዮ ትኾን ነርካ። ኦፍ ኮርስ ካሽ ኢዝ ኪንግ ዝበሃል ኣሎ። ኪንግ ዝኾነሉ ግዜ ክመፅእ ይኽእል እዩ። ብሓፈሻ ግን እቲ ገንዘብካ ኢንቨስት ምስ ትገብሮ ብሉፅ ውፅኢት ሒዝልካ ክመፅእ ከም ዝኽእል ከም ዝተምሃርናዮ ማለት እዩ። ሶ ከምዚ ካብ ኮነ ኣብ S&P 500 ደኣ ብኸመይ ኢንቨስት ክንገብር ንኽእል? ብክልተ ሰለስተ መገድታት ኢንቨስት ክንገብር ንኽእል ኢና። ሓደ ኣብቲ ኢንደክስ፣ ኦብቪየስሊ ኣብቲ ኢንደክስ ብሓፈሻ ኢንቨስት ክትገብር ኣይትኽእልን ኢኻ። ኣብቲ ስታንዳርድ ፑርስ 500 ዝበልናዮ እቲ ኢንደክስ ሃይፖተቲካል እንታይ ደኣ ንዕኡ ትራክ ዝገብሮ፣ ሚረር ዝገብሮ ኣብ ኢንደክስ ኢንቨስት ክትገብር ትኽእል ኢኻ። S&P 500 ኢንደክስ ወይ ከዓ ፍልልይ ናይ ኢንደክስ፣ ኢንደክስ ፋንድ፣ ETF ኣብ ሳልሳይ ራብዓይ ክፋል ተማሂርና ነርና። ኣብኡ ተመሊስኩም ክትሪእዎ ትኽእሉ እዮም ኣብ ስቶክ ማርኬት። ብሓፈሻ ግን ዳይሬክትሊ ኢንቨስት ክትገብር ስለ ዘይትኽእል ብምንታይ ኢንቨስት ክትገብር ትኽእል ኢኻ? ሓደ በብሓደ እዘን ውልቂ ስቶክስ ከም በዓል ተስላ፣ ኣፕል፣ ጉግል ኢልናየን ዘለና በብሓደ መሪፅካ፣ ንኣብነት ኣብ በዓል ትሬዲንግ 212 ወይ M1 ፋይናንስ ትገብር ተኮይንካ ፓይ ሰሪሕካ በብሓደ ንኩለን ክትመርፀን ትኽእል ኢኻ። እዚ ግን ኢስ ሚሽን ሎንግ ክወስደልካ እቲ ግዜ፣ ክንደይ ካምፓኒታት ኢልካ ክትጥርንፍ ኢኻ፣ ናተን መዐቀኒ ክትዕቁን ኣለካ፣ PE ሬሾ ክንደይ እዩ፣ ፕራይስ ቱ ሴል ክንደይ እዩ፣ ፕሮፊት ክንደይ እዩ፣ ናተን ፕሮፊት ማርጂን ማለት እዩ፣ ናተን ኩሉ ነገራት ከተፅንዖ ኣሸገር ከብለካ እዩ። ስለዚ ኣብ S&P 500 እንታይ ዳ ኣብቲ ኢንደክስ ኢንቨስት ክትገብር ትኽእል ኢኻ። ብፍላይ USA ዘለኹም ሚኒማም ክሓተኩም ይኽእል እዩ፣ ክሳብ 3000፣ 10,000 ክሓተኩም ይኽእል እዩ። ኣብዚ S&P 500 ንኣብነት ቫንጋርድ ኢንቨስት ክትገብር ተደሊኻ 500 ክሳብ 1000 ክሓትኹም ይኽእሉ እዮም። እንታይ ዳ ኣብዚ ETF ንብሎ ዘለና ኢንቨስትመንት ወይ ከዓ ኤክስቼንጅ ትሬድድ ፋንድ ኢንቨስት ክንገብር ንኽእል ኢና ኣብ ዘለናዮ ቦታታት ማለት እዩ። ንኣብነት ኣብ UK ኣነ ኣብ ቫንጋርድ ወይ ከዓ ኣብ ናይ S&P 500 ኢንቨስት ክገብር ተደልየ ኣብ ቫንጋርድ ኣነ ዝጥቀመሉ ዝነበርኩ ቅድሚ ሕጂ ማለት እዩ VUSA ዝብል ኢንቨስት ምግባር ልክዕ ማዕረ እቲ S&P 500 ዘምፅኣቶ ከምኡ ውፅኢት ከምፅኣለይ እዩ ማለት እዩ። እዚ VUSA ዝብሎ ዘለኹ ሲምቦል እዩ፣ መፀውዒ ማለት እዩ፣ ቲከር ሲምቦል ኢና ንፅውዖ። ብሓፈሻ ግን ብኸመይ ከም ንረኽቦ ኣብዚ ከርእየኩም እየ። መጀመርያ ግን እቲ ናይ ኢንግላንድን ናይ ዩሮፕን ቀሊል ስለ ዝኾነ ንዓይ ኣብቲ ሪሰርች ገይረሉ ዝነበርኩ ከርእየኩም ኣብዚ። ሶ እቶም ካናዳ ዘለና ብዙሕ ኣማራፂታት ክህልወና ክእል እዩ። ኩሉ በብሓደ ከምፅኦ ኦብቪየስሊ ሪሰርች ግዜ ክወስደለይ ዝኽእል፣ ናትኩም ሪሰርች እናገበርኩም ክትከዱ ትኽእሉ ኢኹም። ብሓፈሻ ክሳብ ሕጂ ረኺበዮ ዘለኹ ግን እዚኣ ብብዝሒ ዝጥቀሙላ VFV ትብል እያ። ኣብ ዝላትኩም ብካድ ማለት እቲ ናትኩም ዓይነት ገንዘብ ኣሎ፣ ካናዳን ዶላር ማለት እዩ። ሶ እዚኣ ቫንጋርድ S&P 500 ኢንደክስ ETF ኢልኩም እንተፅሒፍኩም ኣብቲ ኢንቨስት ትገብሩ ዘለኹም እዚኣ ቲከር ሲምቦል VFV ትብል ኢንቨስት ብምግባር ኦብቪየስሊ 1.52% ዲቪደንድ ይልድ ኣለዎ ብሓፈሻ እቲ ቫንጋርድ ንብሎ ዘለና ማለት እዩ። ሶ ሓንቲ ካብተን ብሉፃት ዝረኸብኳ እዚኣ ኣላ ማለት እዩ። ናትኩም ሪሰርች ጌርኩም ኣብቲ ዝበለፀ ኢንቨስት። ተወሳኺ ኣውስትራልያ ዘለና ኣብ S&P 500 ብዙሓት ኮመንት ዝፀሓፍኩም ነርኩም፣ ኣውስትራልያ ከዓ ገለ በለና ንብል ዝነበርና። ስለዚ በቲ ሪሰርች ዝገበርክዎ IVV ትብል፣ ወላ USA ዘለዎ ኢንቨስት ክገብሩ ትኽእሉ እዮም። ኣብዚ IVV እታ ዝበዝሐ ሰብ ኢንቨስት ዝገብረላ በቲ ሪሰርች ዝገበርክዎ ማለት እዩ። ኩሉ ግዜ ኣብዚ ዝህቦ ዘለኹ በቲ ኣነ ኢንፎርሜሽን ዝረኸብክዎ ሪሰርች ዝገበርክዎ እምበር ኣብዚ ኢንቨስት ግበሩ ከዓ ምኽሪ ኣይኮንኩን ዝህብ ዘለኹ ማለት እዩ። ሶ እዚኣ IVV ትብል ሓንቲ ካብተን ብሉፃት ዝረኸብኩልኩም እየን። ናብቲ ብብዝሒ ንጥቀመሉ እዚ ወይ ከዓ ኣሸጋሪ ዝኾነ ናብ ናይ ዩሮፕ ዘለና ቅድሚ ምምላሰይ ናይ USA፣ ናብ USA ክኣቱ እየ። ሶ USA እንተሪእና ኣብዚ ቫንጋርድ ክንጥቀም ንኽእል ኢና። ሓደ ካብቲ ዝዓበየ ከነዋፍረሉ ንኽእል ከም ናይ ትሬዲንግ 212፣ M1 ፋይናንስ ተጠቀምናሉ ሲሚላር ከምኡ ኮይኑ፣ ኣብዚ ግን ናይ ቫንጋርድ ዝሃቡና ETF ጥራይ ኢንቨስት ክንገብረሉ ንኽእል ወይ ከዓ ኢንደክስ ኢንቨስት ክንገብረሉ ንኽእል እዩ ማለት እዩ። ስለዚ ቫንጋርድ S&P 500 ኢንደክስ ኢንቨስት ክትገብሩ ትኽእሉ ኢኹም። ኦፍ ኮርስ ኣብ ETF ምስ ትደልዩ ኣብዚ VOO ማለት 0.03% ኣብ ዘለኩም ኤክስፐንስ ሬሾ ዘለዎ ማለት እዩ። እንታይ ማለት እዩ? ካብ 10,000 ዘዋፍርኩሞስ ንዓመት 3 ቅርሺ ጥራይ ክትከፍሉ ኢኹም። ትርጉም የብሉን ወላ ሓንቲ 3 ቅርሺስ ኮስታ ከማን ልዕሊ 3 ቅርሺ እዮም ዘኽፍሉና ማለት እዩ። ንዓመት 10,000 ናይ ዝሓዙና ወይ ናይ ዘዋፍርናሎም እዚ ፓሲቭሊ ኦልሬዲ ፓሲቭ እዩ ዝኸውን ዘሎ፣ ፓሲቭ ኢንካም እዩ ንዓና፣ ብዙሕ ኣይንደኽመሉን ዘለና ማለት እዩ። ስለዚ ከምዚ ኢንቨስት ክንገብር ንኽእል ኢና ማለት እዩ። ኣብዚ እንታይ እዩ VOO ትብል ሲምቦል ከም USA ዘለኹም ማለት እዩ፣ ወይ ከዓ SPY ኢንቨስት ክትገብሩ ትኽእሉ፣ IVV። ስለዚ ብብዝሒ ኢንቨስት ዝገብሩላ ሰባት ዝፈልጣ ኣነ SPY እያ፣ ስፓይ SPY ማለት ልክዕ ከምዚኣ ኮይና እንታይ ደኣ ቫንጋርድ ዘይኮነ ዝበካ ብካልእ ትወሃባ እያ። ንሳ ከዓ እቲኣ ኢንደክስ ፋንድ ወይ ከዓ ETF ንብላ ዘለና ማለት እዩ። ስለዚ VOO እታ ዝተሓተ ኤክስፐንስ ሬሾ ዘለዋ እያ። እታ ስፓይ ዝብላ ዘለኹ 0.09፣ እሱ ወላ 9 ቅርሺ ካብ 10,000 ትኸፍል ኣለኻ ማለት እዩ። ስቲል ውሑድ፣ ወላ ሓንቲ ዓቢ ፍልልይ የብሉን። ብሓፈሻ ግን ኣብዚ ኢንቨስት ንምግባር ፓሲቭ ክኸውን ይኽእል እዩ ኣታዊና ናትና ገንዘብ ማለት እዩ። ሶ ኣብ ናይ ዩሮፕ ዘለና ቅድሚ ምኻድ ኣብ ናይ ቫንጋርድ ትጥቀሙ እንተሃሊኹም ኣብ ናይ UK ወይ ኣብ ናይ ኢንግላንድ ከዓ፣ ኣብ ናይ ኢንግላንድ ኦፍ ኮርስ 503 ካምፓኒታት ኣላልና ኣሎ። ንሓንቲ ሼር 64 ቅርሺ ከም ዘሎ እዩ ዝሕብረና ዘሎ። ሶ ኣብዚ እንተሪእናዮ ኤክስፐንስ ሬሾ ናይዚ ወላ ልክዕ ከምኡ እዩ፣ 0.03 ክኾን ኣሎ ማለት እዩ። ሶ ኣብዚ ተሪእናዮ እዚ ቤንችማርክ ዝኾን ዘሎ ዝብ ዘሎ ብሉ ማለት እዩ። እዚ ውፅኢቱን እዚ ዳርጋ ማዕረ እዩ። እቲ ንእሽተይ ፍልልይ ዘሎ እቲ ኤክስፐንስ ሬሾ 0.03 ወይ ከዓ 3 ቅርሺ ካብ 10,000 ዝበልክዎ እዩ ዝኸውን ዘሎ። ሶ ቲከር ሲምቦል ናይዚኣ ኣብ ቫንጋርድ ስፐሲፊክሊ እንተኮይንኩም ናይ ኣኩሙሌት እየ ማለት ኢንቨስት ከተዋፍር ከለካ ወይ መጀመርያ ኣካውንት ከተውፅእ ከለካ ምስ ቫንጋርድ እንታይ ክትብሎም ኣለካ? ኣብኡ ትሕብሮ ኢኻ፣ ይሓቱኻ እዮም። ኣኩሙሌት ዲኻ ደሊኻ ወላስ ዲስትሪቢዩት ክንገብረልካ ንኽእል ወይ ከዓ እቲ ገንዘብ እቲ ዲቪደንድ ትኽፈሎስ ክትወሃቦ ዶ ትደሊ ወላስ ኣብ ከሎ ሪኢንቨስት ክኸውን ኢሎም ይሓቱኻ። ሪኢንቨስት እንተኢልናዮም ተመራፂ በቲ ናተይ ርእይቶን በቲ ኣነ ዝፈትዎን እንተዘይኮይኑ ኦፍ ኮርስ ገለ ክፋል ካብኡ ንታክስ ክትከፍለሉ ስለ ዘለካ ናብ USA ዝኸይድ ክሳብ 15 ክሳብ 30 ሚእታዊት ዝኸውን ማለት። ስለዚ እዚ ኣብ ኣይሳ ኢንቨስት ክትገብርሉ ትኽእሉ ናይ ቫንጋርድ ሜቢ ኣብ ቀፃሊ እንተምፂልኩም እምበር ቫንጋርድ ትጥቀሙ እንተኮይንኩም VUSA ክትጥቀሙ ትኽእሉ ኢኹም። ካልእ ከ ኣብ በዓል ትሬዲንግ 212 ኣብ በዓል ኢተሮ ኢንቨስት ክንገብር እንተደሊና ንኣብነት ኣብነት ከርእየኩም ኣብዚ ኣብዚ ንኣብነት VOO ክብል ፀኒሕና USA ካምፓኒ ማለት እዩ። እዚ VOO ኢንቨስት ክገብር እንተደልየ ኣብዚ እንተሪእናዮ ዋላ ለቨሬጅ ዋላ 0x1 ከሎ ስቲል CFD ኢኻ ትጥቀም ዘለኻ ይብሉን ኣሎ። ምክንያቱ ኣብዚ ዓዲ ኣይኮን። ኣብዚ ዓዲ እንተኮይኑ እንታይ ክፍለጥ ኣለዎ? UCITS ዘለዎ ክኸውን ኣለዎ ማለት እዩ። ኣብዚ ናይ ዩሮፕ ዘለና ኣብ ናይ ኢንግላንድ ዘለና። ስለዚ ካብዚአን ክመርፅ ይኽእል እየ። ብሓፈሻ ግን ብቕልል ዝበለ መገዲ ከርእየኩም እየ መጀመርያ ማለት እዩ። ሶ እዚኣ ጃስት ETF ትብል ሓንቲ ካብቲአን ዝበለፃ ክትጥቀሙላ ትኽእሉ ዌብሳይታት እያ። ነዚ ETF ናብ ናይ ዩሮፕ ብምቕያር ሪሰርች ክትገብርሉ ትኽእሉ ማለት እዩ። ኣብዚ ዝረኣኹወን እየን ነይረን። ንኣብነት እዚ ኣብ ናይ ኢተሮ ኢንቨስት ክንገብረላ ንኽእል ማለት እዩ። justetf.com ኢልኩም ዝፀሓፍኩም ኣብዚ ክመፃልኩም እዩ። ሰርች ETF ዝብል ኣሎ ኣብዚ። ኦፍ ኮርስ ኣብ ሞባይል ክትፍትንዎ ትኽእሉ፣ በበይኑ ዓይነት ስታይል ክመፃልኩም ይኽእል እዩ። ሰርች ETF ክንብሎ ኢና ኣብዚ። እንታይ ኢልና ክንፅሕፍ ኢና ኣብዚ? ንኣብነት 500 S&P ገለ ምባል ከማን ብዙሕ ዘድሊ ኣይኮነን። ኣብዚ ተደሊና ኣማራፂታት ክመፃልና እዩ ኣብዚ ሕጂ። ድሌትና ዝተፈላለየ መገድታት ስለ ዘሎ እዩ። ልዕሊ 10 ኣሎ ኣብ S&P 500 ኢንቨስት ትገብረሉ ትኽእል፣ ክትመርፀሉ ትደሊ ንስኻ እዩ። ንኣብነት ሓደ ካብ ትፈላለዩ ዝኽእል ሄጅን ኣንሄጅ ዝብል ኣሎ። ሄጅ ማለት በቲ ዘለካ ገንዘብ ንኣብነት ኣብ UK ኣብ ኢንግላንድ እየ ዘለኹ፣ እዚ S&P 500 ግን ብናይ USA ስለ ዝኾነ ልክዕ እቲ ገንዘብ ኣይቀየርን ኣሎ ማለት እዩ። ንሎንግ ተርም ስለ ዝኾነ ብዙሕ ፅልዋ ኣይምፅኣሉኒ፣ ብዙሕ ኮንፊውዝ ክገብረኩም ኣይደልን እየ። እዚ ከዓ ንኮምፕሊት ቢጊነርስ ወይ ከዓ ንጀመርቲ ስለ ዝኾነ ማለት እዩ። ሶ ኣብዚ ACC እንተመሪፅኩም ኩልኩም ተመራፂ። ACC ማለት ኣኩሙሌት፣ እንታይ ደኣ እቲ ዲቪደንድስ ኣይወሃበን እዩ ዘለኹ፣ እንታይ ደኣ ተመሊሶም ሼር ገዝኡለይ ኣለዉ ኣብኡ። በዚ መገዲ እንታይ ክገብር ኣይክእልን እየ? ዲቪደንድ ስለ ዘይክፈል ታክስ ኣይከፍለሉን እየ ዘለኹ ማለት እዩ። እንተዘይኮይኑ ግን ኩሉ ግዜ ዲቪደንድ ናይ USA ክትገዝእ ከለካ 15 ክሳብ 30 ሚእታዊት ንUSA ታክስ ክትከፍሎም ኣለካ ማለት እዩ። ስለዚ ኣኩሙሌት ወይ ከዓ ACC ምግዛእ ኣዝዩ ኣገዳሲ ይኸውን። ዲስት እንተኮይኑ ግን ኦፍ ኮርስ ዲቪደንድ ክትከፍሎ ኣለካ ባዕልካ ወይ ከዓ ኣብ ዲቪደንድ ኣተኪርካ ኢንቨስት ክትገብር ኣለካ ውጭ። ሶ እዛ ቀዳሚት ዘላ iShares እንተኸይደ ሕጂ፣ iShares ማለት ሕጂ ብላክ ሮክ እዮም ዝሰድዎ፣ ከምቲ ናይ ቫንጋርድ ዝበልናዮ ብላክ ሮክ ዝበሃል ኣለዎ፣ ሓደ ካብቶም ዝዓበዩ ኣሰት ማኔጅመንት። ኣብዚ ናይ ቀዳመይቲ iShares እንተኢለ ሓበሬታ ኣብዚ ክመፃለይ 0.07 ንዓመት ክኸፍለሉ እየ ማለት እዩ፣ which is very cheap። 7 ቅርሺ ከምቲ ዝበልናዮ ካብ 10,000 ዝኸውን ዘሎ ሕሱር እዩ። ኩሉ ሓበሬታታት ክንረኽቦ ኢና ኣብዚ። መጀመርያ ሆልዲንግ እንታይ ዓይነት ካምፓኒ እየን ዘለዋ ኣብኡ? ኩለን ናይ USA። ክንደይ ሴክተርስ ዝሓዘ እዩ? እቶም 11 ዝተፈላለዩ ሴክተርስ ወይ ኢንዱስትሪስ ዝበልናዮም ኩሎም ዘጠቓለለ እዩ ኣብዚ። ናይ ቴክኖሎጂ ይኹን፣ ናይ ቴሌኮሙኒኬሽን ይኹን፣ ናይ ዲስክሪሽነሪ ይኹን፣ ናይ ዩቲሊቲ ይኹን፣ ናይ ኤነርጂ ይኹን፣ ኩሉ ዝደለናዮ ካምፓኒታት፣ ወላ ናይ ሪል ስቴት ወይ ከዓ ሪትስ፣ ሪል ስቴት ኢንቨስትመንት ትራስት ዝበሃል ኣብ ቀፃሊ ሪኮርድ ንገብሮ ቪድዮ ማለት እዩ፣ ኩሉ ዝሓዘ እዩ። ሶ ሸውዓተ ነጥቢ ከም ዝረኣናዮ ኣፕል 7%፣ በዓል ማይክሮሶፍት። ሶ ኩሉ ኣብዚ ሪሰርች ክንገብሮ ንኽእል ኢና። ኦፍ ኮርስ ፐርፎርማንስ ክንሪኦ ንኽእል ኢና፣ ኣብ ዝሓለፈ ክንደይ ውፅኢት ከም ዘምፅኦ፣ ሪስክ ክንሪኦ ንኽእል ኢና። ኣብዚ ናይ ስቶክ ኤክስቸንጅ እዩ ዘገድሰና። ኣነ ኣብ ኢንግላንድ ኣለኹ፣ ሎንደን ስቶክ ኤክስቸንጅ ይበሃል ናትና ኤክስቸንጅ፣ ወይ ከዓ ኣብ ዘለኹ ዓዲ ናይ UK ስቶክ ኤክስቸንጅ ማለት እዩ። ናይ ጀርመን እንተኮይንኩም ናይ ጀርመን ስቶክ ኤክስቸንጅ ኣሎ፣ ናይ ስዊድን እንተኮይኑ ናይ ስዊድን ኣሎ፣ ናይ ካልእ እንተኮይኑ ናይ ካልእ ኣሎ ማለት እዩ። ናይ ስቱትጋርት ኣለና ኣብዚ። ሶ ዝተፈላለየ ዓይነት ክህልወና ይኽእል እዩ። ሶ ኣብዚ ሕጂ እዚኣ CSPY እየ ዝጥቀመላ ኣብ ናይ ኢቶሮ እንተኸይደ ማለት እዩ። ኣብ ኢቶሮ ተደልየ CSPY ክመፃ ክእል እየ። ቀዳመይቲ ወላ ክትመፃ ኣለያ ኣብ ሰርች ምስ ገበርኳ እዚ ISIN ናምበር ክጥቀመሉ ክእል እየ ወይ ከዓ እዚ CSPY ክጥቀመሉ ክእል እየ። ሶ ኣብዚ በዓል ኦልሬዲ ኮፒ ግበሮ ብለኒ ኣሎ። ንዓ ክጥውቃ እየ ኮፒ ንክትከውን። ኣብ ኢቶሮ ከይደ፣ ኣብ ኢቶሮ ከይደ ምስ ፀሓፍኳ እንታይ ኣምፂኣትላ? ኣብዚ CSPY ኣምፂኣትላ። ኣብዚኣ ሕጂ እንታይ እያ? ልክዕ ከምቲ S&P 500 ኢንቨስት ዝገበርኩላ ከማ ኢንቨስት ክገብረላ ትኽእል እየ። ኣብዚ እንታይ ኢላትኒ ሕጂ? Non leverage real estate ኢላትኒ። ለቨሬጅ ኣይኮነን፣ CFD ኣይኮነን ዘሎ ማለት እዩ። ታይምስ ተዝገብሮ ኦፍኮርስ CFD ምኾነ ነይሩ። እዚ ግን X1 እንተኮይኑ ለቨሬጅ ኣይኮነን። እቲ ሓንቲ መገዲ ንሳ እያ። ካልኣይቲ ኸ? ካልኣይቲ ከዓ ኮፒ ግበራ ትብለና፣ ቲከር ሲምቦል ዝበልና ማለት CSP1 ትብል ዘላ። ንዓ ኣብዚ ኢቶሮ ብምኻድ እንተፅሒፈያ ንሳ ክትመፃ ኣለያ። ሶ ንዕኡ ጠዊቐ ኦፍኮርስ ናቱ ውፅኢታቱ ክሪኦ ክእል እየ ብዚ ኣብቲ ናይ ኢቶሮ ዘለኒ። ብሕፅር ዝበለ ግን ኣብዚ ብምኻድ ኢንቨስት ክገብረሉ ይኽእል እየ ዝደለኽዎ ገንዘብ ማለት እዩ። Very easy፣ ብጣዕሚ ቀሊል እዩ። እንታይ ናታ ትብል? CSP1 ትብል ክንደሊ ኢና። ዝበለፀ ግን ባዕልና ንእሽተይ ኣብዚኣ ጃስት ETF ብምኻድ ተተለማሚድናላ ፅቡቅ። ምክንያቱ እታ ዝበለፀት ክትጠቕመኩም ትኽእል ኣብ ETF ኢንቨስት ክትገብሩ ትኽእሉ። ኣብዚ ጥራይ ኣይኮነን፣ ኣብ ቴክኖሎጂ ጥራይ ዘተኮረ፣ ንኣብነት ኣብ ናይ ናስዳክ ኢንቨስት ክትገብሩ ምስ ትደልዩ ኣብዚ ሪሰርች ክንገብሮ ኢና፣ እቶም ዩሮፕን ኢንግላንድ ዘለና ማለት እዩ። ኣብ ካልእ ETF ምስ ትደልዩ ልክዕ ከምኡ ክንገብር ኢና። ስለዚ በዚ መገድታት ብምኻድ ኣብቲ S&P 500 ኢንቨስት ክንገብር ንኽእል ኢና። ትሬዲንግ 212 ኸ ብዙሕ ኣማራፂታት ክህልወና ክእል እዩ። ክደግመልኩም እየ። ጃስት ETF ምስ ከድና ሰርች ETF ክንብላ ኢና። ኣብዚ 500 ክንፅሕፍ ንኽእል ኢና። 500 ምስ ፀሓፍና ብዙሕ ኣማራፂታት ክመፃና እዩ። ንኣብነት ካልኣይቲ ዘላ ተመሪፀ እያ፣ ቩሳ ክትመፃኒ እያ። ስቲል S&P 500 እያ። ፀገም ናይዚኣ ግን እንታይ እያ? ዲስትሪቢዩት እዮም ዝገብርዎ ዘለዉ ወይ ከዓ እቲ ዲቪደንድ ክኸፍሉኒ እዮም፣ ታክስ ተሓታቲ ክኸውን እየ ወይ ከዓ ቀረፅ ተሓታቲ ክኸውን እየ ማለት እዩ። እዚኣ እታ ቀዳመይቲ ዝረኣናያ ኢና። እታ ካልኣይቲ ኸ? 500 ኢልና S&P 500 ክፅሕፎ ትኽእሉ ኢኹም። እንታይ ኢለ እያ ፀኒሐ? እዚኣ ካልኣይቲ። እታ ቀዳመይቲ ኸ? ዲስትሪቢዩሽን ፖሊሲ እንታይ ትብለና? ኣኩሙሌቲንግ እያ ትገብረልና ዘላ ወይ ከዓ ኣኩሙሌት እያ ትገብሮ ዘላ። እቲ ውፅኢቱ ሓደ እዩ፣ እቲ ፍልልይ ግን እታ ታክስ ትኸፍሎን ገለን ፍልልይ ክህልዎ ይኽእል እዩ። ስለዚ ከምዚ ሪሰርች ብምግባር ዝተፈላለዩ ዓይነት ካምፓኒታት ክንደሊ ንኽእል። ናይ ቦንድ ተደሊና ኣብዚ፣ ናይ ኤኩቲ ተደሊና ኣብዚ፣ ናይ ፕሬሽስ ናይ በዓል ጎልድ ንብሎም ዘለና፣ ናይ በዓል ሲልቨር ማለት እዩ፣ ወይ ኮሞዲቲ ዝተምሃርና ድሌትና ሪል ስቴት ወይ ከዓ ሪት ኢንቨስት ክንገብረሉ ንኽእል ኢና። ወይ ከዓ ኣብዚ ናይ ኢቶሮ ምስ ከድና UCITS እንተኢልና ኣብዚ ብዙሕ ክመፃና እዩ። ኦፍኮርስ እዚኣ CNDX ሕጂ ላትና ናይ ናስዳክ እንተደሊና ንኣብነት ማለት እዩ፣ ኣብ ቴክኖሎጂ ጥራይ ዘተኮረ ተደሊና እዚኣ CNDX ትብል ኣላ። ኦፍኮርስ ኣብ ቀፃሊ እተን ዝበለፃ ETFs ኣይነትን ከም ዝኾና ኢልና ከዓ ኣርባዕተ ሓሙሽተ ዝኾና እንዳወዳደርና ከነምፅኦ ኢና። ንግዚኡ ግን እታ S&P 500 ስለ ዝኾነ ትምህርትና ንሎሚ ከይበዝሓና ንምባል ማለት እዩ፣ ከም ጀመርቲ መጠን እዚኣ ቀዳመይቲ ዝረኣናያ ኢንቨስት ክንገብረላ ንኽእልና፣ እዚኣ CSP1 ወይ ከዓ ብዚ ISIN ናምበር ዝረኣናያ ማለት እዩ። ኦኬ፣ ኣብ ትሬዲንግ 212 ንጥቀም እንተኮይና ከ ብኸመይ ኢንቨስት ክንገብረሉ ንኽእል? ልክዕ ከምኡ እቲ ሲምቦልስ እንዳፀሓፍና ክንወስዶ ንኽእል ኢና። ኣብ ኢቶሮ ስለ ዘሎ ኣብቲ ኣሎ ማለት ኣይኮነን። ካብተን ዝረኣናየን ሲምቦልስ ቸክ ብምግባር ብምምራፅ ግን ክንከዶ ንኽእል ኢና። ኣብዚ ሕጂ 500 ኢለ እንተፅሒፈ ስፐሲፊክ ን S&P 500 ንብላ ስለ ዘለና ብዙሕ ኣማራፂታት ኣለኒ። ቀዳመይቲ እንተርኢናያ እንታይ ትብል ኣላ ኣብዚ? ዲስት ትብል ኣላ። ዲስትሪቢዩሽን ማለት እዩ። እሳ ኣይንደልያና ኢልናያ፣ ብፍላይ ናይ ዲቪደንድ ስለ ዝኾነ ማለት እዩ። ካልኣይቲ እንታይ ትብል ኣላ? ACC ትብል ኣላ። ACC ማለት ኣኩሙሌቲንግ ኮይኑ እዚ ኸ ናይ ኣበይ ካምፓኒ እዩ? ኦፍኮርስ እቲ S&P 500 እያ፣ ግን ኣብ ደቸ ቦርሰ ኤክስትራ ብል ኣሎ። እዚ ሕጂ ናይ መይ? ደች ናይ ሆላንድ ክኸውን ይኽእል፣ ናይ ጀርመኒ ክኸውን ይኽእል ማለት እዩ። ኣብዚ ናይ ቫንጋርድ S&P 5 ዲስትሪቢዩት ትብል ኣሎ፣ ኣየድልየናን እዩ። ኣብዚ ከምኡ እንዳበለ ክሳብ ታሕቲ ክኸይድ ይኽእል እዩ። እቲ ኣገዳሲ ግን እንታይ እዩ? ኣብዚ VUAG ዝብል ኣሎ። ሕጂ ኣብኡ ብምኻድ ከዋፍረሉ ይኽእል እየ። እዚ ከዋፍረሉ ይኽእል እየ ኣብ ኢንግላንድ ስለ ዘለኹ ማለት እዩ። እዚ ሕጂ ኣኩሙሌት ስለ ዝገብርዎ። ካልእ እንዳቐፀልኩ ቀፂለ ናይ ኣምስተርዳም ኣለና ኣብዚ ግን ዲስትሪቢዩት ኮይኑ፣ ስለዚ እቲ ካልእ ከዓ ክንመርፅ ንኽእል ኢና። ናይ ቴክኖሎጂ ኣለና፣ ከምኡ እንዳበልና ክንወርድ ንኽእል ኢና። ኣብ ዩሮፕ ዘለና ንኣብነት እዚኣ ኢንቨስት ክንገብረላ ንኽእል ኢና። እዚኣ iShares Core S&P 500 ትብል SXR ገለ ትብል ዘላ። ስለዚ ከምኡ እንዳበልና ሪሰርች ክንገብረሉ ንኽእል ኢና። ብተወሳኺ ናይ ስዊዘርላንድ ከዓ ክመፀና ንኽእል እዩ። ኣብዚ ኣበይና ከነስተውዕል ዘለና ንሕና? ኣብዚ ቦርሰራ ኢታልያ፣ ሎንደን ስቶክ ኤክስቼንጅ፣ ዩሮኔክስት ኣምስተርዳም፣ ኣብዚ ቴክኖሎጂ ዝብል ዘሎ ሞር ክንብላ ንኽእል ኢና። ንኣብነት ናይ ስዊዝ እንተደሊና ከዓ ምስ SWISS ምስ በልክዋ እንታይ መፅያትለይ ኣላ? ኣብዚ ዝተፈላለየ ዓይነት ካምፓኒ ምፅያ። ንኣብነት ኣብዚ VVSA ትብል ናይ S&P 500 ናይ ስዊዝ ኤክስቼንጅ ትብለኒ ኣላ ማለት እዩ። ኣብኡ ብምኻድ ሕጂ ብፍራንክ ስለ ዝኾነ ኢንቨስት ክገብረሉ ዝኽእል። እዚ ሕጂ እቲ ገንዘብ ኦፊስ ናይ ኤክስቼንጅ ስለ ዘይከፍለሉ እምበር ዋላ ኣብቲ ናይ UK ዘሎ ኢንቨስት ክንገብር ንኽእል ኢና፣ ኣብቲ ካልእ ካልእ ኢንቨስት ክንገብር ንኽእል ኢና፣ እታ ዩሮፕ ዘለና ማለት እዩ። እቲ ቀንዲ ጥቕሚ እዚ ግን እንታይ እዩ? እቲ ብፍራንክ ስለ ዘሎ እቲ ገንዘብካ ናይ 0.15 ውሑድ እዩ ኤኒወይ ናቱ ካብ ምኽፋል ትድሕን ማለት እዩ። ስለዚ ብከምዚ መገድታት ኢንቨስት ክንገብረሉ ንኽእል ኢና። ከም ዝበልኩም ሎንደን ስቶክ ኤክስቼንጅ ስለ ዝኾነ እዚ ዓዲ ሎንደን ኢለ ምስኡ እንተፅሒፈ ሜይቢ ናይ ሎንደን ጥራይ ክመፃለይ ይኽእል እዩ። ኣብዚ ሕጂ እቲ ዲስትሪቢዩት ገዲፈ VUAA ዝብል ኣሎ፣ VUAG ዝብል ኣሎ። ክልቲኦም ክፍትሸን ንኽእል እየ። ብናይ ምንታይ ዓይነት ገንዘብ ኣሎ? ኣብዚ ብናይ ዶላር ኣሎ። ብዶላር ድየ ዝደሊ ወላስ ብናይ ዩሮ እየ ዝደሊ ብምባል፣ ብፓውንድ ድየ ዝደሊ ብናይ ዶላር እየ ዝደሊ ብምባል ከነዋፍረሉ ንኽእል ኢና። ነዚ ሕጂ ኦፍኮርስ ባይ ኢለ ናይ 100 ዲኻ ደሊኻ ናይ 200 ኢልካ ሪቪው ኢልካ ሰንድ ባይ ኦርደር ክትብሎ ትኽእል ኢኻ። ስለዚ ብከምዚ መገድታት ኢና ኣብቲ S&P 500 ኢንቨስት ክንገብር ንኽእል ማለት እዩ። ሶ ሜይቢ ዘይተረዳእኩም እንተሃልዩ ቀዳም እዚኣ ትመፀላ ቀዳም ማለት እዩ። ክላስ ቅድሚ ምጅማርና ናይ S&P 500 ጥራይ ብኸመይ ከም ትረኽቦ ናይቲ ሕቶታትኩም ክንምልሰልኩም ኢና። ናይ ሪል ስቴት ክላስ ብመምህር ደስበለ ዝወሃብ ስለ ዘሎ ኣብኡ ፅቡቅ ገይረ ሓበሬታ ክውስኸልኩም ይኽእል እየ። ነቶም ክላስ ክትኣትዉ ትኽእሉ ወይ ከዓ 20 ደቂቃ ቀዲም ክትኣትዉ ትኽእሉ ማለት እዩ። ሶ እዚ S&P 500 ኣብ መወዳእታ ማለት እዩ። S&P 500 ንመን እዩ ዝኸውን? ነቶም ኤክስፐሪየንስ ዘለኩም ተመክሮ ይኹን ጠቕላላ ተመክሮ ዘይብልካ ኣብ ስቶክ ማርኬት ትጅምር ዘለኻ ብS&P 500 ከተዋፍር ትኽእል ኢኻ። ናቱ ፀገም ኦብቪየስሊ ብጣዕሚ ዳይቨርሲፋይድ እዩ። ብጣዕሚ ኸ ዳይቨርሲፋይድ ኣይኮነን። እንታይ ንምባል እየ? ልዕሊ 500 ካምፓኒታት ዝሓዘ ኮይኑ ግን ኣብ USA ጥራይ ዘተኮረ እዩ ኮይኑ ዘሎ። ስለዚ ኣብ ናይ ዩሮፕ ዘሎ ምስ ትደልዩ ካልእ ኣለኩም፣ ኣብ ቴክኖሎጂ ጥራይ ምስ ትደልዩ ካልእ ኣለኩም። በቲ ሎሚ ዝተዋሃበና ትምህርቲ ዓጊብኩም ክትኮኑ ተስፋ እንዳገበርኩ ክሳብ መወዳእታ ዝተኸታተልኩምኒ የመስግነኩም። ከምቲ ዝበልኩኹም ቀዳም ናይ ሪል ስቴት ሻዱሻይ ክፋል ስለ ዘለና ቅድሚኡ ከባቢ 20 ደቂቕ ዝኸውን ኣብነታት ብኸመይ ከም ትረኽብዎ ሓገዝ ክወሃበና እዩ። የቐንየለይ። ሰሰናዩ።